ይገልጽ። ሎሚታ። ይከኣሎ ኩሉ ዝከኣሎ፣ ነዚ ጫካ ዘይጎደሎ፣ ናዘልካዮም ጸረግካዮም ዝሮ ኩሉ ቢልካ እንታይ ጸገም ኣሎ? ናይ ኩሉ እዋናት ጎብለል ድምጻዊ ተኽለ ክፍለማርያም ወዲ ትኹል፣ ከቢድ ሓደገኛ ሕማም ሓሚሙ ብዝብል ወረ ካብ ዓዲ ጥልያን ናብ ኤርትራ ምስ በጽሐ፣ ኣብ ሃገርን ወጻእን ዝርከብ ህዝቢ ኤርትራ ኣዝዩ ተሻቐለን ተጨነቐን፣ ዳርጋ መርድእ። ህዝቢ ኤርትራ። ህዝቢ ኤርትራ፣ እዘን ቃላት እዚኤን ኣብ ደርፍታት ተኽለ ክፍለማርያም ወትሩ እየን ዝደጋገማ። ህዝቢ ኤርትራ ከም ሓደ ስድራ ዓወት ሰኒቖም ደቅኻ ይመጹ ኣለዉ ናባኻ። ተመዓራረ ተሰራዕ ተረረ ኣይትጋዳዳዕ፣ ተሻሞ ህዝበይ ብሓደ ጽናዕ፣ ተሻሞ ህዝበይ ብሓደ ጽናዕ። ወዘተረፈ። ኣብ ኩሉ ውዕሎ ሰራዊት፣ ኣበርክቶ ህዝቢ፣ ፍጻሜታት ኩሉ ወፍሪ፣ መብጽዓን ሓደራን ስዉኣት፣ ንልዕሊ ሰለስተ ርብዒ ዕድመ ህይወቱ ድምጺ ዝኾነ ድምጺ ሓፋሽ። ዝገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ህዝቢ ኣብ ዘይተጸበየ እዋን ሓሚሙ ምስ ተሰምዐ ስንባደ፣ ኣብ ዘይተጸበየ እዋን ሓውዩ ምስ ሰምዐ ኸኣ ራህዋን እፎይታን ፈጢሩሉ። ኩሎም ስነ ጥበበኛታት ካብ መዓርፎ ነፈርቲ ኣሰንይዎ ኣዝመራ ፓላስ ኣትዮም። ኣታ ኣለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣመስኪሩ ጋህዲ፣ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ ታይ ይሰኣን ካብ ረቢ ፈጣሪ። ዘይተኸስተ ሓላዊ ጓሳ፣ የመስግኖ ህዝበይ ዝደበሳ። ዘይተኸስተ ሓላዊ ጓሳ፣ የመስግኖ ህዝበይ ዝደበሳ። ኣሰናይ ዘበኔ ጸሎት ህዝበይ ሰሚሩ ኣይሓበኒ። ኣሰናይ ዘበኔ ጸሎት ህዝበይ ሰሚሩ ኣይሓበኒ። ኣሰናይ ዘበኔ ተመስገን ህዝበይ ናትካ ንብኒ። ኣሰናይ ዘበኔ ተመስገን ህዝበይ ናትካ ንኹኒ። እምበር ክፍጠር ድዩ ከምዚ ለዋህ ህዝበይ ብህይወት ሓሊፉ ምንባር ዘፍቀደለይ ዝርንዝሕ ነቢዑ ጸልዩ ብኣምላኹ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ ተኣምር ክሰርሕ ኣነ እንኮ ሓደ ደቂ ሓደ ልቢ ዛ ኤሪትራዊት ኣደ ኣሰይ ወዲ ህዝቢ ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ወል፣ ኣነ ነጋሲ ለኣከ በየነ እበሃል። ኣብ ኦሮታ ሆስፒታል ኣብዚ ክፍሊ ናይ ውሽጣዊ ሕማማት እየ ዝሰርሕ። ሓኪም ማለት እየ። ብደረጃ ፕሮፌሰር መዓርግ ኣብ ውሽጣዊ ሕማማት ዝሰርሕ ማለት እዩ። ወዲ ትኹል ንብዙሕ ዓመታት እየ ዝፈልጦ። ዋላ ድሕሪ ነፃነትሲ ብዙሕ ግዜ ከይፀናሕና ኢና ተላሊና። ብዙሕ ግዜ ኣብ ሕክምና ይመላለስ። ሕማም ነይርዎ ዘይኮነስ፣ ግቡእ ምርመራታት ንምግባር ኣብ ዓመት፣ ኣብ 2 ዓመት ከም ዝግበር ብዙሕ ግዜ ይመላለስ ነይሩ። ኣብቲ ዝሓለፈ ዓመታት ብዙሕ እንተታት ኣይነበሮን፣ ናይ ሕማም ምልክታት እውን ኣይነበረን፣ ጥዑይ እዩ ነይሩ። በቲ ዝነበሮ ኣካይዳ እውን፣ ኣብ ጥዕንኡ ብዙሕ ዝከናኸን ስለ ዝነበረ፣ ብዙሕ ዝረኣኹሉ ነገር ኣይነበረን። የግዳስ ኣብ ከባቢ 2021 ኣብ ናይ መጀመርያ ሳልሳይ ወርሒ፣ ራብዓይ ወርሒ ኣቢሉ፣ ሓደ ሓደ ምልክታት የሕመኒ ኣሎ ኢሉ ናባይ መጺኡ ነይሩ። ሕጂ ብዙሕ ብዛዕባ እቲ ምልክታት ተዘራሪብና፣ ብደገ ዝረአ ነገር ስለ ዘይነበሮ፣ እዚ ብዙሕ ጠንቅታት ክህልዎ ስለ ዝኽእል፣ ኣብ ካልእ ሕማማት እውን ከስዕበልካ ስለ ዝኽእል፣ ኣበር ዘለዎ ሕማማት ኣብ መዓናጡ እውን ክኸውን ስለ ዝኽእል፣ ከነደቅሰካ እሞ ሰለስተ ኣርባዕተ መዓልቲ እንድሕር ደኣ ደቂስካ፣ ናይዚ ዓብዪ መዓንጣ ይኹን ናይ ካልእ ኣካላትካ ምርመራታት ምግባር ናይ ግድን ከድሊ እዩ ተባሂልና፣ በዚ ተሰማሚዕና ተፈላሊና ማለት እዩ። ድሕሪ ቁሩብ እዋናት ኣብቲ ክድቅሰሉ ዝግብኦ መዓልታት ተመሊሱ፣ ኩነታተይ ጥዕየ እየ፣ ስለዚ እቲ ዝነበረኒ ምልክታት ሒሹኒ፣ ብዙሕ ዘጸግመኒ ነገር የለን፣ ቃንዛ የብለይን፣ ኣመጋግባይ ስሩዕ፣ ሰውነተይ ከዓ ጽቡቕ ስለ ዘሎ ደሓን፣ እቲ ምርመራ ዋላ ተተረፈኒ ካልእ ግዜ እውን ክገብሮ ክእል እየ፣ ወይ ድማ መደባት እንድሕር ደኣ ኣሊኒ ናይ መገሻ ምእንቱ ኢለ ይኹን ዋላ ብኻልእ ስራሓት ክገብሮ ይኽእል እየ ስለ ዝበለ፣ ሽዑ ተሰናኺሉ ኣይገበረን። ግን ኣነ ከም ሓኪም ካብ ስክፍታ ዓዲ ወዓልኩን፣ ንሱ ግን እምነት ነይርዎ፣ ኣብ ቀረባ ግዜ ከይዱ ነቲ ዘድሊ ምርመራታት ንክገብር። ብዝኾነ፣ ድሕሪ ኣርባዕተ ሓሙሽተ ወርሒ ይኸውን ካብቲ መጀመርያ ዝተራኸብናሉ፣ እንተዘያደ ሓደ ሽዱሽተ ወርሒ ይኸውን፣ ሓደ ሓደ ስምዒታት ኣለኒ ኢሉ ምርመራታት ሒዙ ናባይ መጺኡ። ሕጂ እቲ ውጽኢት ናይ ምርመራታት ዝገበሮ ኣጸቢቑ የሰክፍ እዩ ነይሩ። የሰክፍ ስለ ዝነበረ ግን፣ እቲ ካልእ ጥዕንኡ ደሓን ስለ ዝነበረ እምበኣር፣ እዚ ምርመራታት እዚ ጌርካዮ ዘለኻ፣ ጠንቂ ዘለዎ ሕማም ክኸውን ስለ ዝኽእል፣ እቲ ቅድም ሓሲብናዮ ዝነበርና ደቂስካ ንኽትገብሮ ዝተባህለ ምርመራ እውን ስለ ዘይገበርካዮ፣ ምስኡ እውን ምትሓዝ ክህልዎ ስለ ዝኽእል፣ ቀልጢፍካ ክትከይድ ኣለካ ዝብል ጸቕጥታት ገይረሉ ነይረ። ከምኡ እውን መሓዙቱ ነቲ ኩነታት፣ ምናልባት ምርመራታት የድልዮ ይኸውን እዩ ኢሎም ድፍኢት እውን ይገብሩሉ ነይሮም። ክፍለ ማርያም ብዙሕ ቃንዛ ስለ ዘይነበሮ፣ ሰውነቱ እውን ደሓን ስለ ዝነበረ፣ ምጉዳል ሰውነት ኣይነበሮን፣ መግቢ ጽቡቕ ይወስድ ነይሩ። ካልእ ምልክታት ስለ ዘይነበሮ ብዙሕ ኣይተገደሰሉን። ግን ኣነ ብነብሰይ ከም ሓኪም ቁሩብ እቲ ኩነታት ይርድኣኒ ስለ ዝነበረ ምጭናቕ ነይሩ፣ ግን ደፋፍኦ ነይረ። ብኸምኡ ድማ ዳሕራይ ግን ንሱ እውን እቲ ነገር ብዕቱብ ወሲዱ ከይዱ ማለት እዩ። ሕጂ እቲ ኣውራ ዕድል ዝገበሮ ኣብቲ ዓዲ ጥልያን ምስ ከደ፣ ኣብ ጽቡቕ ሕክምና እዩ ኣትዩ። ጽቡቕ ምርመራታት እዩ ተገይሩሉ። ዳሕራይ ልክዕ እተን ምርመራታት ክገብር ከሎ ኣብቲ ሆስፒታል ምስ ደቀሰ እውን ብዙሕ ንራኸብ ነይርና። ብቴሌፎን ንዘራረብ ስለ ዝነበርና፣ ኣዚና ብዛዕባ ናይ ጥዕንኡ ንዛረብ ስለ ዝነበርና፣ ሕጂ መሰረታዊ ዝኾነ እቲ ክገብሮ ዝግብኦ ምርመራታት፣ እቲ ሓኻይም ከምዚ ግበር፣ ከምዚ ግበር ክብልዎ ዝደልዩ ነገራት ኣጸቢቑ ክሳዕ ዝርድኦ መግለጺ ከም ዘድልዮ፣ እንድሕር ደኣ ዘይተረድኦ ነገር ኣልዩ ኮይኑ ናባይ እንዳደወለ ድማ ኣነ ከረድኦ ከም ዝኽእል በቲ ዝርድኦ ቋንቋ ብዙሕ ንመያየጥ ነይርና። ስለዚ ሓደ ሓደ ነገር ከምዚ ተባሂለ ነይረ፣ እዛ ምርመራ እዚኣ ክትገብር የድልየካ ነይሩ። ምናልባት ኣብቲ ዓብዪ መዓንጣ ሓደ ንጥርጥሮ ነገር ኣሎ፣ ካብኡ ሓሊፉ እውን ኣብ ጸሊም ከብዲ ሓደ ሓደ ነገራት ኣሎ ኢልካ ሓበሬታ ሃቦም እብሎ ነይረ። ንሱ እውን ልክዕ ከምቲ ምሳይ ዝረዳድኦ ዝነበረ፣ እቲ ኣብዚ ገይርዎ ዝነበረ ሕክምና ወይ ድማ ኣብቲ ንሕና ንጥርጥሮ ዝነበርና ዓይነት ናይቲ ሕማም ጽቡቕ ገይሩ ይረድኦም ስለ ዝነበረ፣ ንሳቶም እውን ብዕቱብ ነቲ ጉዳይ ተኸታቲሎሞ ማለት እዩ። ሕጂ በቲ ዝገበርዎ ምርመራ እቲ ሕማሙ ኣዝዩ ከቢድ ከም ዝነበረ፣ ንህይወትካ ንምህላው እውን ኣዝዩ ዝፈታተን ኩነታት እዩ ነይሩ። ካልእ እቲ ቀንዲ ሕክምና ከይገበረ ከሎ እውን ሓደ ሓደ ሳዕቤናት ናይቲ ሕማም ስለ ዝተራእየ፣ ንዕኡ መጥባሕቲ ገይሮም ኣርዮም ክሳዕ ነብሱ ዝምለስ ተጸብዮም፣ ዳሕራይ እቲ ኣድላይ ዝኾነ ምርመራ ወሲኾም መድሃኒታት ሂቦሞ ማለት እዩ። ስለዚ እቲ መድሃኒታት ንገዛእ ርእሱ በብግዜኡ ዕረፍቲ እንዳወሰድካ ይውሰድ ስለ ዝነበረ፣ እቲ ሕማም ጥራሕ ዘይኮነስ እቲ መድሃኒቱ ኣዝዩ ብርቱዕ እዩ ነይሩ። ግን እቲ ናይ ወዲ ትኹል ኣዝዩ ዘሐጉሰካ ነገር፣ ሙሉእ ተስፋ እዩ ነይርዎ። ክሓዊ እየ ዝብል ስለ ዝነበሮ ንኩሉ ተፃዊርዎ። ከምቲ ኣብኡ ዝነበሩ ሓኻይም ከም ዝሓበሩኒ፣ እቲ ዝከታተሉ ዝነበሩ ድማ ኣዝዩ ልዑል ሞራል ስለ ዝነበሮ ንኩሉ ተፃዊሩ፣ ዋላ ነቶም ዝሕክምዎ ዝነበሩ ሓኻይም ናይ መጥባሕቲ ይኹን እቲ መድሃኒት ዝህብዎ ዝነበሩ ኣዝዮም እዮም ተገሪሞም ነይሮም። ዳሕራይ ብድሕሪ እዚ ኩሉ መድሃኒት ምስ ወሰደ እውን ካልኣይ መጥባሕቲ ከዓ የድልዮ ስለ ዝነበረ ነቲ መጥባሕቲ እውን ገይሩ። እዚ እውን ክገብር ከሎ ከምዚ ኢሎምኒ ኣለዉ፣ ንከምዚ ቆፀራ ተገይሩለይ ኣሎ፣ እቶም ሓኻይመይ ተረዲእካ ውሳነ ሃበና ይብሉኒ ኣለዉ ስለ ዝብል ኣነ እውን በቲ ዝከኣለኒ ዓቕሚ ክእለትን እምበኣር እዚኣ ከምዚኣ ትግበር፣ ኣገባባ ከምዚኣ እያ፣ ስለዚ ብከምዚኣ ኣገባብ ክገብሩልካ ስለ ዝኾኑ ከምዚኣ ክትቅበላ ኣለካ፣ ንዓኻ ከዓ ንጥዕና ስለ ዝኾነ ኢልና ኩሉ ግዜ መዓልታዊ ምክትታል ነይሩ። ስለዚ ኣነ ከም ሓኪም ናቱ ከም መጀመርያ ሓበሬታ ኣብ ምሃብ ደኣ እምበር እቲ ብጣዕሚ ንዕኡ ዝሓገዞ እቲ ቀልጢፍካ ምኻድ፣ ኣብ ፅቡቕ ሆስፒታል ምእታው፣ ብኣጋጣሚ ድማ ኩሎም እቶም ንዕኡ ዝከናኸንዎ ዝነበሩ ሓኻይም ኣዝዮም ፍሉጣትን ዓብዪ ክእለትን ዘለዎ እዩ። ስለዚ እቲ ኣድናቖት፣ እቲ ምስጋና፣ እቲ ክብሪ ንዓቶም እዩ ዝግባእ። ንሳቶም ዘይገበርሉ ነገር የለን። ሕጂ እቲ ሪፖርት እውን ክህቡ ከለዉ ኣጋጣሚ በቶም ምስኣቶም ዘለዉ ኣብኡ ዝነበሩ ናትና ሓኻይምን ነርሳትን ዝመሓላለፍ ኣዝዩ ዘዕግብ፣ ዘሐጉስ፣ ዓብዪ ምስጋና ዝግብኦ እዩ። ስለዚ ተኽለማርያም ወዲ ትኹል ዓብዪ ዕድል እዩ ገይሩ። ኩሉ ሰብ ድማ በቲ ንሱ ሓሚምዎ ዝነበረ ዘይሓዘነን ዘይተሰከፈን ዘይጓሃየን ኣይነበረን። ኩሉ ኤርትራዊ ድማ ዝከኣሎ ኣስተዋፅኦ ገይሩ እዩ። ካብ ሞራል ጀሚርካ ናይ ማተርያል ደገፍ እውን ገይሩ እዩ። ስለዚ ናይ ኩላትና ሓበን ስለ ዝኾነ ኣነ እውን በታ ዘላትኒ ንእሽተይ ናይ ክኢላ ዓቕሚ ዝገብረሉ ዝነበርኩ ምኽሪ ኣብዚ ብምብፅሑ ካብ ኩሉ ሰብ ኣዝየ ብጣዕሚ ሕጉስ እየ። ድሕሪ ሕጂ እውን እቲ ጥዕንኡ ሙሉእ ኮይኑ በብመደቡ በብቆፀራ ዝገበርሉ እንዳተኸታተለ ናይ ሞራል ይኹን ካልእ ዘድሊ ነገር እውን ደገፍ ዘድልዮ እንድሕር ዳ ኮይኑ ንክንገብረሉ ቅድሚ እቲ ሕጂ ተገይሩ ዝነበረ እውን ንምሕፀን፣ ብጣዕሚ ነቶም ኣብኡ ዘለዉ ሓኻይም ድማ እቲ ናትና ዘለና ምስጋና ከብፅሓልና ኣዘኻኽሮም። ዋዕ፣ ፍሉይነት ደኣ ሙሉእ ሓደ እቲ ጸሎት ናይ ሙሉእ ህዝቢ ኤርትራን ዓለምን ኣብ ግብሪ ኣምላኽ ምስምዑ፣ እቲ ኩሉ ናይ ህዝቢ ድሌት ምስማሩ፣ ጸሎት ህዝቢ ምስማርሲ ቀሊል ኣይኮነን። ምስኡ ተደማሚሩሲ 91 ናጽነት ኮይኑ ናይ ብሓቂ ነለኻ። እዚ ኩሉ ሰብ ከኣ ኣቀባብላን ካልእ መንገድን ከኣ ንሪኦ ኣለና። ስለዚ ዓቢ እምበር ዓቢ፣ ዓቢ ፍጹም ሓወይ ናይ ብሓቂ። ብኣጋጣሚ ናይዚ ሎማዓንትን ኣብ ሓድሽ ዓመት ናይ 2023 ምስ ሙሉእ ህዝቢ ኤርትራ ምስቲ ሙሉእ ዝበኸየለይን ጸሎት ዝገበረ ህዝብን ምስታፈይ መዘና የብሉን። ናይ ብሓቂ ዓቢ ሓጎስ ስማዓኒ። ልዕሊ ኩሉ ከኣ ነቲ ኩሉ ዝጸለየ ህዝቢ ብኣካል ብዓይኒ ንዓይኒ ምርኣዩን ኣነ ከኣ ናብቲ ህዝቢ ምርካበይሲ መዘና የብሉን። ስለዚ ሕጉስ፣ ናይ ብሓቂ ተሓጒሰ። እንቋዕ ደሓን ጸናሕኩም። ብሓቂ፣ ብሓቂ፣ ብሓቂ። እንታይ ገበረት ወደይ፣ ክንከዳ እንዳበልና ንሕና ከይፈለጠት ክንበጽሕ እንዳበልና ንትኹን። ናይ ብሓቂ። ዋ፣ ዋ፣ ዋ። ወይ ሓጎስ፣ ሓጎስ፣ ክልተ ሻዕ ተፈጢሩ። እንቋዕ ደሓን ጸናሕኩም። ክልተ ሻዕ ተፈጢሩ። ነትለ፣ እቲ ኩሉ ተቐይሩ፣ መስገን ኣምላኽ። መስገን ኣምላኽ፣ ንኣምላኽ መስግኑ። ህዝቢ ኤርትራ ከዓ ኩሉ ጉሂሉ፣ ኩሉ ነትለ ተሓዊሽዎ፣ ተሓጉሽዎ፣ ተሓጉሸ እየ ኣነ። ተሓጉሸ። ምላእ ሓጎስ ግበሮ። ክልተ ሻዕ ተፈጢርካ፣ ወደይ። ስመይ ኣብርሀት ኣንከረ ጓል ኣንከረ ይበሃል። መጀመርታ ነቲ ሰማይን መሬትን ዝፈጠረ እግዚኣብሔር ነመስግኖ። ንዓቢ ኣርቲስት ሓውና፣ መጋድልትና፣ መተዓቢትና፣ ንኹሉ ማለት እዩ። ጸሎት ናይ ህዝቢ ኤርትራ፣ ብጸሎት ናይ ኣሕዋቱ፣ ብጸሎት መቃልስቱ ሰማይ ዓሪጉ ዝሓወየልና ብልቢ ነመስግኖ። ወዲ ትኹል ድምፂ ማለት ኣርቲስት ጥራሕ ዘይኮነስ ኣብ ማሕበራዊ ህይወት ኣብ ኩሉ ንዝኾነ ሰብ ጸጉዒ ኮይኑ ዝዋሳእ ሰብ እዩ። ሙሉእ ህዝቢ ኤርትራ ከዓ ጸልዩሉ በጺሕዎ። ነመስግን። ተኽለ ክፍለማርያም 2022 መጀመርታ ዘመስገንክዋ ኣነ ማለት እዩ። ወዲ ትኹል ከምዚ ኮይኑ ምስ ተባህለ መጀመርታ ቴሌፎናትና ብጣዕሚ እየን ቢዚ ኮይነን። ዘይተባህለ ዘይተገብረ ከዓ ሜድያ ይዛረብ። ንሕና ግን ሓውና ከም ዝሓወየልና፣ ህዝቢ ኤርትራ ከዓ ብጸሎት ናይ ህዝቢ ኤርትራ ከም ዝሓዊ፣ ህዝቢ ኤርትራ ዝገበረሉ ጻዕሪ ከዓ ከም ዝዕወት ብምርግጋጽ ንምሉእ ህዝቢ ኤርትራ ከም ዝሓወየ ተዛሪብና ሓዊልና ከዓ። ስለ ብልቢ ነመስግን። ኣነ መተዓብይተይ መጋድልተይ ዝሓወየለይ ብጣዕሚ ካብቶም ሕብንቲ እየ። ንምሉእ ህዝቢ ኤርትራ ከዓ የመስግኖ። ኣብ ተኽለ ዝገበረልና ወፍሪ ኣብ ህዝቢ ኤርትራ ክንደይ ቦታ ኣለዎ። ምእንቲ ናጽነት ዝወፈረ ህዝቢ መንእሰይ ይኹን ኣቐዲሙ ዝመጸ ተዓዚብና ኣለና። ስለዚ እንቋዕ ሓወየልና፣ ዝሓወየልና ሕቡናት ኢና። ዘይታኸስ ሓላዊ ጓሳ የመስግኖ ህዝበይ ዝደበሳ። ዘይታኸስ ሓላዊ ጓሳ የመስግኖ ህዝበይ ዝደበሳ። ኣሰናይ ዘበኔ ጸሎት ህዝበይ ሰሚሩ። ኣሰናይ ዘበኔ ጸሎት ህዝበይ ሰሚሩ። ኣሰናይ ዘበኔ ተመስገን ህዝበይ ናትካ ምእመኔ። ኣሰናይ ዘበኔ ተመስገን ህዝበይ ናትካ ምእመኔ። እምበር ክፍጠር ድዩ ከምዚ ለዋህ ህዝበይ? ብህይወት ሓሊፉ ምንባር ዘፍቀደለይ ዝርንዝሕ ነቢዑ ጸልዩ ኣምላኹ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ንሰሎሙን ድራር ናይ ብሓቂ ዘሐጉስ እዩ። ሳርፕራይዝ ገይሩና ኸዓ። ማለት እቲ በቲ ፈሪሕናዮ ነበርና ሓሚምዎ ዝተባህለ ሕማምን ኣጋጣሚ ኣብ ደሓን ዝኾነ ግዜ ስለ ዘርከብዎ ክኸውን ይኽእል እቲ ባህሪ ናይቲ ሕማም። ከምዚ ኢሉ ምምላሱ ግን ናይ ብሓቂ ዘሐጉስ እዩ። ምኽንያቱ ከምኡ ተጸበየን ነይሩ ሰብ፣ ስግኣታት ነይሩ። ኣነ እውን ከም ኩሎም ስግኣት ዝነበሮ ስግኣት ነይሩኒ። ምኽንያቱ እቲ ክድውለሉ ከለኹ ሓንቲ እዋን ደዊለሉ ነይረ። ቁሩብ ናይ ምድኻም ድምፂ ከምኡ ስቴቢለሉ ስለ ዝነበርኩስ፣ ናይ ብሓቂ ተሓጒሰ። ብግልባጡ ኮይኑ ምስ መጸ ማለት እዩ። እወ፣ ሕጂ እቲ ከየረጋገጽካ ምዝራብ ነይሩ እንድዩ። ሓደ ሰብ ንኣይ ኣብ ዘሰንብድ ነጊሩኒ፣ ብኣካል ማለት እየ። ከምዚ ኮይኑ እውን ምንጪ እየ ረኺበ ገለ ኢልኒ። ዋ፣ እና ብቴሌፎን ረኺብናዮ ነርና ኢና ምርካብ። ከም ትብሎ ግን ሰማዕናዮ የለን ኢልና ኢና ሰጊርናዮ። ስለዚ እንታይ እዩ፣ እንታይ እሞ ክትብሎ ኢኻ ማለት ሲ፣ ንኸምኡ ተቐዳዲምካ ምምናይ ዘድሊ ነበረ። ዋላ 10 ግዜ ከቢድ ሕማም ይሕመም፣ ክሳዕ እቲ ዝኸውን ብወግዒ ዝንገር ሲ፣ ተቐዳዲምካ ናብ ከምኡ ወረታት ምኻድ ንምንታይ ረብሓ ምዃኑ እውን ብዙሕ ኣይርድኣንን እዩ። ኣብኡ ግን ባህርያት ኣሎ። ቁሩብ ኣብ ስነ ጥበበኛታት ጥራሕ እኳ ይብሎን እየ ኣነ። እቲ ዝነገረኒ ሰብ ስነ ጥበበኛ ኣይኮነን፣ ካብኡ ወጻኢ እዩ። ግን ከምኡ ባህርያት ኣሎ ገለ ሰባት። ከምዚ ቀዲመ ዝዓይነቱ ድዩ ወይ ቀዲምካ ስለ ዘውረኻስ እንታይ ዝርከቦ ኮይኑ እዩ ብዙሕ ኣይርድኣንን። ግን ከምኡ ዘጋጥም እዩ። ስለዚ ድሓን ወቲ ኩሉ ሲ ጻሙ እዩ ረኺቡ እየ ክብል ዝኽእል። ምኽንያቱ እቲ ዝሰርሖ ስራሕ ኩሉ ሰብ ዝፈልጦ እዩ፣ ሙሉእ ሃገር ዝሕበነሉ እዩ። ካብ ቆልዑ ኣትሒዙ በቲ ሞያ እናበርከተ ዝመጸ ስለ ዝኾነ፣ ከምዚ ኮይኑ ኣሎ ወቲ ኩል ክበሃል ከሎ ሲ እቲ ዝኸኣለ ዘይጎየሉ ምኽንያትስ ኣይህሉን። ኮይኑ ኸዓ ኮይኑ እቲ ባዕሉ ዝያዳ ክገልጾ እንድዩ። እቲ ዝርዝራት፣ እቲ ስፍሓቱ ክሳዕ ክንደይ ዝኾኑ ሰባት ኣብቲ ሓገዝ ተዋፊሮም ሙሉእ ዝርዝራት ባዕሉ ይፈልጦ። ግን ዋላ ከይሰማዕናዮ ከለና ክንዲዚኦም እዮም ከይበለና ከሎስ ርዱእ ነገር እዩ። ወቲ ኩሉ ሓሚሙ እሞ ሓገዝ ይደሊ ኣሎ እንተተባሂሉ ሲ ዝኸኣለ ክጎይ ከም ዝኽእልስ መን እሞ ክስሕቶ እዩ? ምኽንያቱ ኣበርክቱ እዩ፣ እቲ ዝሰርሖ ስራሕ እዩ፣ እቲ ዘርኣዮ ተወፋይነት ኣብቲ ሞያ እዩ፣ ብቕዓት እዩ፣ ዘርኣዮ ብቕዓት ኣብቲ ሞያ እዩ። ኩሉ ተደማሚሩ፣ ኩሉ ከዓ እቲ ደርፍታት ከዓ ሃገራዊ ደርፍታት እዩ ነይሩ። ንሃገር፣ ንህዝቢ፣ ንሰራዊት ፍናን ዝህብ፣ ኣጆኹም ዝብል ስለ ዝኾነ ሲ ንናትካ ዘይትጎየሉ ምኽንያት እሞ እንታይ ክህሉ እዩ? ኣምላኽ ፈቒድዎ ሓወይኻ ኣለኻ ወቲ ኩል፣ ህዝብኻ ዝገበሮ እውን ርኢኻዮ ኣለኻ። ነዚ ህዝቢ እዚ ብዝከኣለካ ሕጂ እውን በቲ ዘለካ ክእለትን ሞያን ጻዕርኻ ክትቅጽል፣ ኣበርኮታኻ ክትቅጽል፣ ንሃገር ይኹን ንህዝቢ ዝጠቅም ከም ወትሩ ስራሓትካ ክትሰርሕ ዕድመ ይሃብካ። በዚ ተመሊስካዮ ዘለኻ ኣይትሕመቕ እየ ክብለካ ዝኽእል ወቲ ኩል። ኳዕ ከዓ ዝርአየና። ኣታለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣመስኪሩ ጋህዲ፣ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ እንታይ ይሰኣን ካብ ረቢ ፈጣሪ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ስነ ጥበባዊ ጽገታት ሰንበት ይበሃል። እቲ ዝበዝሐ እዋኑ እኳ ድሕሪ ናጽነት እዩ፣ 30ን ገለን ዓመት ጌርና ኣለና ማለት እዩ። ቅድሚ ናጽነት ግን ኣነ ንወዲ ትኹል ካብ 84 እየ ዝፈልጦ። ካብ 84 ብሓንሳብ ኣብ ሓደ ኣሃዱ ዳርጋ 7 ዓመት ብሓንሳብ ሰሪሕና ማለት እዩ። ወዲ ትኹል ከም ሰብ ጥዑም፣ ለባም፣ ለዋህ፣ ንፉዕ ተቓላሳይ፣ ኩሉ ነገር ካብ ኣርት ወፂኤ እየ ዝዛረብ ዘለኹ። ኣብ ኣርት ክትሪኦ ከለኻ ከዓኒ ንጉስ ናይ ስነ ጥበብ እዩ ተበልኩ ከማንሲ ኣየጋነንኩን። ምኽንያቱስ ኣብቲ እዋን እቲ ዝነበረ ናይ ጎስጓስ ንጥፈታትና ኩሉ ሰብ በብናቱ ዓቕሚ፣ በብናቱ ደረጃ፣ በብናቱ ኩሉ ነገር ዝሰርሕ ወዲ ትኹል ሓደ ካባና ኮይኑ፣ ኣብቲ እዋን እቲ ንህዝብን ንተጋዳላይን ንብደገ ዘሎ ሓፋሽ ውድባትን ንኹሉ ከንቀሳቕስ ዝኽእል ደርፍታት እናደረፈ ስጋዕ ናጽነት መጺኡ ማለት እዩ። ስጋዕ ናጽነት መጺኡ፣ ናጽነት ኮይኑ ኣቲና፣ ህይወትና ጌርና ኣብ ጽቡቕ ኣብ ሕማቕ ንራኸብ፣ ኣብ ዝኾነ ይኹን ንራኸብ ማለት እዩ። ኣብቲ ዓሚቕ ናብራ ስለ ዝኣተና፣ ደቅና ከነዕቢ፣ ናብራና ጌርና፣ ገለ ገለ ጌርና፣ ምናልባት ቁሩብ ጋግ ነይሩ ክኸውን ይኽእል እዩ። ግን ወዲ ትኹል ሓሚሙ ኣብ ዓዲ ጥልያን ከምዚ ኮይኑ ምስ በሉና፣ ኣነ ቅድሚ ንዓዲ ጥልያን ምኻዱ ረኺበዮ እየ። ምስ ተራኸብና ኸኣ ሓሚሙ ዘይኮነስ ብኻልእ ስርሑ ከም ዝኸይድ ዘሎ ንዓዲ ጥልያን ኣዕሊሉኒ ንዓይ። ሽዑ ሓሚሙ ምስ በሉኒ ንዓይ ሃንደበት እዩ ኮይኑኒ። ከመይ ኢሉ ሓመም? ብጥዑይ እንድዩ ክኸይድ እየ ኢሉኒ ከይዱ። እሞ ከምዚ ኮይኑ። ኣብቲ ሕማቕ ደረጃ ዝነበረሉ እዋን፣ ብቐረባ ኸኣ ከበደሽ ትበሃል መሓዛይ ኣላትኒ። ዋና ሬስቶራንት ዋርሳይ ማለት እዩ ኣብ ሚላኖ። ብቐረባ ንሳ ዋላ እቶም ምስኣ ዘለዉ መሳርሕታ ይከታተልዎ ስለ ዝኾኑ፣ ንደዋወል ስለ ዝኾንና፣ ኣነ ቀጻሊ ዋላ ብቓሉ እንተዘይረኸብክዎ ኮንታክት ናይ ወዲ ትኹል ይገብር ነይረ ማለት እዩ። ኩነታቱ እፈልጥ፣ ኩሉ ሰብ ከኣ ሓተካ፣ ከም ኣሕዋት መተዓብይቲ ስለ ዝኾንና፣ ከመይ ኣሎ ወዲ ትኹል ይብሉኻ። ግን ዋላ ሕማቕ እንዳሃለወ እንዳፈለጥኩ፣ ሕማቕ ኣሎ እንዳበሉኒ ከለዉ፣ ጽቡቕ ኣሎ ደሓን፣ እግዚኣብሔር ይፈልጥ፣ ጽቡቕ ኣሎ እግዚኣብሔር ይፈልጥ። መወዳእታ ዘይተደለየ ወረታት ይባረር ነይሩ ሽዑ። እዋን በዓል ናጽነት ስለ ዝነበረ፣ እዋን በዓል ናጽነት ኮይኑ እዩ ነታ ናጽነት ክትሓልፍ እምበር፣ ነታ በዓል ክትሓልፍ እምበር፣ ወዲ ትኹል ዓሪፉ እዩ፣ ዓሪፉ እዩ እዩ ተባሂሉ። ሽዑ ኣነ ቀቅድሚኡ ዋላ ቴሌፎን ጭር ክትብለኒ ከላ ኣብ እዝነይ ናይ ዝኾነ ሰብ፣ እንታይ ደኣ ክብሉኒ እዮም፣ እንታይ ደኣ ክሰምዕ እየ እንዳበልኩ እየ ዘልዕላ። ግን ወዲ ትኹል የለን ገለ። ኣነ ግን ከምቲ ዝብለካ ዘለኹ ምስታ መሓዛይ ኮንታክት ስለ ዝነበረኒ ኸኣ ኣይተጠራጠርኩን። ብዝኾነ ናይ ኣምላኽ ነገር እዩ ኩሉ፣ ሰብ ሓይሊ የብሉን። ሓይሊ የብሉን ክንብል ከለና ከማን ኣብ ትሕቲ እግዚኣብሔር ከማን ሓይሊ ኣለዎ ሰብ። ሓካይም ሓይሊ ኣለዎም። ህዝቢ ከማን ሓይሊ ኮይንዎ እዩ ንወዲ ትኹል። ዝኾነ ይኹን ነገር ኣብ ጎኑ ኮይኑ ንዝደለዮ ነገር እንዳሓገዘ እንዳበርከተ ነዚ ሰብ እዚ ህይወትን ትንፋስን ክተክል ዝገበሮ ከማን ህዝቢ እዩ። ኣነ ብጣዕሚ ንህዝቢ ኤርትራ ብምሉኡ ኣብ ደገ ዘሎ ብፍላይ ከየመስገንክዎ ክሓልፍ ኣይደልን እየ። ምኽንያቱ ወዲ ትኹል ማለት ንሕና ኢና ማለት እዩ። ወዲ ትኹል ማለት ኣነ ማለት እዩ፣ ኣነ ማለት ሓደ ማለት እዩ። ንኹሉ ተቓላሳይ፣ ንኹሉ ስነ ጥበባዊ፣ ንኹሉ ኣርቲስት ከምዚ ገይሩ ከይተሓለለ ክድግፍ ኣጆኻ ክብሎ ከሎ ኣብ ትሕቲ እግዚኣብሔር ኮይኑ ዓቢ ጉዳይ እዩ። ብዓቢኡ ኸኣ ናይ እግዚኣብሔር ጉዳይ ኮይኑ ኸኣ ወዲ ትኹል ብህይወት መጺና፣ ንዓይ ብወገነይ ክልተ ግዜ ከም ተፈጥረ ገይረ እየ ዝወስዶ። ሓጎሰይ ከኣ ወሰን የብሉን። ምኽንያቱ ከምዚ ዓይነት ኣርቲስት ክትከስር ከለኻ ቅድሚ ሕጂ ዝኸሰርናዮም ስለ ዘለዉ ብገንዘብ እውን ሚልዮናት ከፊልካ ኣይትመልሶምን ኢኻ። ዝምለስ ተዝኾን ህዝቢ ኤርትራ ምመለሶም ነይሩ ከፊሉ፣ ግን ኣይምለስን እዩ። ኣምላኽ ተሓዊስዎ ግን ናይ ወዲ ትኹል ኣለኻ ኢልዎ እታ መዓልቱ ኸኣ ስለ ዘይኣኸለት መጺኡስ ድሮ ከማን ኣባና ተሓዊሱስ ምሳና ተጸንቢሩስ ንህለ ኩሉ ሰብ ተሓጒሱ ማለት እዩ። ብዓቢኡ ነታ ህይወቱ ደሓር ንደቁ ደሓር ከኣ ንዓናን ነታ ሃገርን ማለት እዩ ኩሉ ነገር። ስለዚ ከምዛ ናይ ወዲ ትኹል ነቶም ካልኦት ሓሚሞም ዝበሃሉ ኣሕዋትና ወይ ሓሚሞም ዝበሃሉ ብጾትና ምሕረት ከውርደሎም ኣነ እንዳተመነኹ በዚኣ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘመኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ነው ህዝበይ ናትካ ንፍኔ። ኣሰናይ ዘበኔ ተመስገን ነው ህዝበይ ናትካ ንፍኔ። እምበር ክፍጠር ድዩ ከምዚ ለዋህ ህዝበይ ብህይወት ሓሊፉ ምንባር ዘፍቀደለይ ዝርንዝሕ ነቢዑ ጸልዩ ብኣምላኹ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ከምዚ ምዕራብ ፀሓይ ዓይነት እንዲ ነይሩ እቲ ኩነታት ሕማም ወዲ ትኹል ኣነ ይኹን ዓለም ሙሉእ ብፍላይ ከዓ ኤርትራ ሙሉእ ክሰምዕ ከሎ፣ ከቢዱና። ድሓር፣ ኩነታቱ እንዳተመሓየሸ ይኸይድ ከም ዘሎ ከዓ፣ ቀስ ብቐስ ክንሰምዕ ክኢልና። ህዝቢ፣ ወዲ ትኹል ምስ መፀሲ ኣለም ሰገድ ረኺብዎ እንታይ ኢልዎ? ዋዕ፣ እዚ ህዝቢ ሲ ኩሉ፣ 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 ኩሉ ተጓይዩ ኢልካ። እታ ኣክሽን እያ ኩሉ፣ ኩሉ ተጓይዩ ኢልካ ኢልዎ። ሓሚሙ ወዲ ትኹል ሕክምና የድልዮ ነይሩ። ልዕሊ ሕክምና ክሓዊ ዝኸኣለ ግን ናይ ህዝቢ ፍቕርን ኣኽብሮትን እዩ። ዝበዝሕ ግዜ እቲ መንፈሳዊ መዳይ ናይቲ ፍወሳ፣ እቲ ዝሓየለ እዩ፣ እቲ ዝሓየለ። ሕጂ ኣብ ዓራቱ ኮይኑ ማእልያ ዘይብሉ ቴሌፎን ካብ ኩሉ ኩርናዓት ዓለም ክበጽሖ እንከሎ፣ ወዲ ትኹል ልዕሊ እቲ ዝወሰዶ መድሃኒት፣ ልዕሊ እቲ ዝገበሮ መጥባሕቲ ከም ዝሕወየ እዩ ዝርድኣኒ። ሽዑ እንታይ ኢለ? ቅልቅል ምስ በለ ወዲ ትኹል መጺኡ ኣሎ ምስ በሉንስ መራሕ ሓይሊ መጺኡ ኢለ። መራሕ ሓይሊ እንታይ ማለትካ እዩ ኢሎም። መራሕ ሓይሊ ሲ ኣነ ብወታደራዊ ነገር ኣይኮንኩን ዝሪኦ ዘለኹ ኢለ። መስርዕ እውን ጋንታ እውን ድሓር ሓይሊ ቦጦሎኒ ብርጌድ ኣይኮንኩን ዝብል ዘለኹ። ሓደ ሓይሊ ዝመርሕ ሰብ ኣሎ። ወላ እቲ ጀነራል እኮ ሓይሊ እዩ ዝመርሕ። እንታይ ዓይነት ሓይሊ? ሕጂ እዚ ሓይሊ እዚ፣ እዚ ብስነ ጥበብ፣ በሃር ስነ ጥበበኛ ዝኾነ ናይ ገዛእ ርእሱ ቅድታት ምናልባት ኣፍልጦ ዘይሃብናዮ ክኸውን ይኽእል እዩ። ናይ ገዛእ ርእሱ ቅድታት ዝፈጠረ፣ ተመራመርቲ ናይ ሚዚኮሎጂ ክዛረብሉ ዝግብኦም ናይ ጓይላ ሃገር ነይሩ። ጓይላ ኩዳ ኣሎ፣ ኩዳ ኩዳታት ከማን ኩዳ ዓረዛ ኣሎ፣ ዝተፈላለየ። ኣብ ሓደ እዋን ባህላዊ ወራራት መጺኡ፣ ባህላዊ ወራራት ንምምካት ዘውፃ ፈጨው ትብል፣ ፍልይቲ እያ። ከምዚ እቶም ፈጨው፣ ኣብቲ ፈጨው ዝስዕስዑ ሰባት ክሪኦም ከለኹ፣ ምሽ ኣለዎ መሃይም ክትመሃር ከለኻ፣ ብፍላይ ኣብ ሜዳ፣ ኣብ ወረቐት ናይ ጸባ ነ ትጽሕፍ፣ ነቲ ነ ናብ ገለ ኢኻ ትጠውዮ፣ ገ ትጽሕፍ፣ ገ፣ ጋ፣ ገለ ትገብሮ፣ ገለ ተ ትጽሕፍ፣ ተ ጌርካ ጽሒፍካ ናብዚ ትጠውዮ። ኩሎም እቶም ዝስዕስዑ ፊደላት ዝስዕስዑ ከም ዝመስሉ ገይርዎም። ሕቖ ይጉበጥ፣ ከምዚ ኢሉ ይጥላዕ ገለ ማለት። ሕጂ ወዲ ትኹልሲ ኣብ ስነ ኣእምሮ ሕብረተሰብ ኤርትራ ኣብ ኩሉ እኮ እዩ፣ ኣብ ኩለን ብሄራት ስነ ኣእምሮ ኤርትራ ሓደ ዓቢ ነገር ፈጢሩ እዩ። ትረፍ ንዓና ነቶም ጎረባብትና ከይተረፈ ዝጸለወ ስነ ጥበበኛ እዩ። ስለዚ we were shocked፣ ፈሪሕና። ኣብ መወዳእትኡ ኸዓ ብኸምዚ ምስ መጸ፣ መራሕ ሓይሊ ኣለኹ ኢሉ ኢለ፣ ለንቅና ኸዓ ብሓንሳብ ቀዲና። ሕጂ እታ ዝገረመትኒ ነገር ግን እታ ክራር ኣብ ጎድኒ ኮይና ምስጢር የውፅእ ከይህሉ እምበር 18 ዝኸውን ደርፍታት ኣብቲ ኦፐሬሽን ሩም ኮይንካ ክትህሉ ዲኻ ክትሰርር፣ ኣብ ኣስጋዒ ኩነታት ኣብ ዝነበረሉ ግዜ ሲ ክሳብ 18 ደርፍታት ነቲ ህዝቢ ጌና ከገልግሎ ዝነበሮ ድሌት ብግብሪ ርእየዮ። Thank you፣ እንቋዕ ደሓን መጻኻ ወዲ ትኹል ሓወይ። ሓዊኻ ንዓና ኮኾብ ጽባሕና ኢኻ። ኣብቲ ዓራርቦ ጠፊእካ እንተትኸውን እንታይ ምገበርና? ሕጂ ግን በሪህካ እንደገና ደሚቕካ ኮኾብ ጽባሕና ኮይንካ መጺኻና ኣለኻ። ብዙሕ እዩ። ዓቢ ሰነድ ኢኻ፣ ታሪኽ ኢኻ። I love you ወዲ ትኹል። ኣታ ኣለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ ታይ ይሰኣን ካብ ዘይታኸስ ተሓላዊ ጓሳ። ስነ ጥበበኛ ተስፋይ መሓሪ ፍሒራ በሃል። እዚ ዕድል እዚ ማለተይ ብዛዕባ ወዲ ትኹል፣ ወዲ ትኹል ብህይወት ምስ ጥዕና ሓጎስና ንምሉእ ህዝቢ ኤርትራ ኣብ ደገ ዘሎ ውሽጢ ንክንገልጽ ምብቃዕና ብጣዕሚ ካብቲ ዘሐጉሰኒ ነገር እዩ። ካልእ ታሪኽ ወዲ ትኹልሲ ንህዝቢ ምምልላይ ማለት ብሩህ እዩ ማለት እዩ እቲ ታሪኽ። ወዲ ትኹል ምስሊ ናይ ወዲ ትኹል ኣብ ህዝቢ ካብ መጀመሪኡ ክሳብ ሕጂ ማለት እዩ ከይተሓለለ ምስ ሙሉእ ዓቕሙን ምስ ሙሉእ ትሕዝትኡን ኣብ ምግልጋል ህዝቢ ስነ ጥበባዊ ጉዕዞ ንምሉእ ህዝቢ ኤርትራ ፍሉጥ እዩ። ስፔሻሊ መተዓብይቲ ኢና። ኣብ ሞያ እውን መቑርስ ኢና ተበልኩ ምግናን ኣይኮነን፣ ብሓንሳብ ኢና ዓቢና። ብሓቂ ዝተሰማዓኒ ስምዒት ነቢዕና ኢና። ንብዓት ነቢዕና ብዘይ ቀልዓለም። እዚ ንብዓት እዚ ግን ብዘይ መልእኽቲ ከመሓላልፋ ደልየ ዘለኹ፣ ንሕናስ ብግዜና ክንከይድና። ሰብ ይፍጠር፣ ይኸይድ፣ ዕጩ ጸንሕ፣ ይመውት። ኣነ ሓንቲ ክእርማ ደልየ ዘለኹ፣ ኣርቲስት ዘይዝረብ ኣምላኽ እኮ ክወስደና እዩ። ኩላህና ኣለና እኮ ብዛ ዓለም። ክንጸንሕ ኢና፣ ክንከይድና፣ ብግዜና ከዓ ክንከይድና። ወዲ ትኹል መይቱ፣ ወዲ ትኹል ተሰዊኡ፣ ወዲ ትኹል ከምዚ ኮይኑ፣ ወዲ ትኹል ከምዚ ኮይኑ። እንታይ ኣሎ? ብዛዕባ ታሪኽ ወዲ ትኹል እንድሕር ኮይኑ፣ ወዲ ትኹል ኣብ ህዝቢ ኤርትራ ዘለዎ ቦታ ኩላህና ዘይንስሕቶ እዩ። ኣቦ ጓይላ፣ ኣቦ ስነ ጥበብ ከይተሓለለ ግዜ ዕድመን ጥዕናን ይሃቦ። ክቦ ኢና ንትምነ። ክቕጽለልና ክጸንሓልና ኢና ንደሊ። እዚ እዩ ትምኒት ናይ ኩሉ ስነ ጥበበኛ ናይዚ ዓዲ እሞኒ። ወዲ ትኹል ምግላጽ ማለት ሲ ኣቦ ስነ ጥበብ እዩ። ወዲ ትኹል ሕጉስ ዝምድና ካብ ሜዳ ተሒዝካ ክሳብ ሕጂ ሰንሰለት ዘይበተኸ፣ ዘለዎ ዓቕምን ክእለትን ከኣ ብዝግባእ ከምቶም ልዕሊኡ ዘለዉ ስነ ጥበባውያን ብዙሓት ኣለዉ፣ ዓበይቲ ስነ ጥበባውያን ኩሎም ገለመለ ዕድል ረኺቦም ዝተርፍ ዘይብሎም ስነ ጥበባዊ ዕዮታት ኣበርኪቶም ክሳብ ሕጂ ተኸቲልናን ተኸቲሉን ክሳብ መጨረሻ ዕይኡ ኣብ ህዝቢ መርሓባ ጆባእ እንዳበለ ዕድመን ጥዕናን ሂብዎ ከዓኒ ድዕድዕ ኢሉ እቲ ናይ ቀደም ወዲ ትኹል ጠጠው ክብለና ንትምነ። ከም መተዓብይቲ ብሓደ ኣብ ሓንቲ መኣዲ ኣብ ሓንቲ ተኣሽሙ ተቢልና ዝዓበና ኢና። ኣብ ሓደ ከባቢ ብሓሳብ ክንደይ ዓመታት ክብለካ ካብ ሜዳ ስጋብ ዝኣትወላ ኣቦ ጓይላ፣ ኣቦ ወኒ፣ ኣቦ ኒሕ፣ ኣቦ ቆራጽነት፣ ኣብ ኩሉ መዳይ ከኣ ኣብ ኩሉ ድፋዕ ከይዱ ዝረጋረግ ኣብ ስነ እቲ ንዓይ እዚ ታሪኽ እዚ ናብ ንኣሽቱ ደቅናን ኣሕዋትና ናይ ምሕላፍ ናይ ኩሉ ህዝቢ ተኣሽሙ ሓላፍነት እዩ። ህዝቢ ዝገበሮ ልዕሊ ዝኾነ ግን ህዝቢ ኤርትራ ዝገበሮ ኣብ ስነ ጥበባውያን ደቁ ዘለዎ ኣኽብሮት ግን ተለኪዑ ብዘይ ቀልዓ ገድስ ናይ ህዝቢ ሞሳ ንሕና ኣገልግልቲ ባርያ ናይ ህዝቢ ኢና። ስጋብ መጨረሻ፣ ስጋብ ህይወትና ቃል። ቃንዝኡ፣ ሓጎሱ፣ ፍቕሩ ኣብ ምግላጽ ኣብ ጎኒ ህዝቢ ኢና፣ ባሪኡ ኢና ነዚ ብኡ መንገዲ ከኣኒ ስጋብ ሕጂ ነገልግሎ ኣለና። ስለዚ ዕድመን ጥዕናን ወሲኹ ሙሉእ ኮይኑ ክቕጽለልና ጥዕናን ይሃቦ። መቑርሰይ፣ መተዓቢተይ፣ ፍቕረይ፣ ሓጎሰይ ኩለይ ወዲ ትኹል ንዓይ። ኣብ ሓደ ቆርዓ ኢና ዓቢና ኩላህና እዞም ኣብዚኣ ዘለዉ ስነ ጥበበኛታት ብምሉኦም ቅደም ተኸተል ብሓደ ዝዓበና ኣብ ሓንቲ ኣብ ሓደ ባህሊ፣ ኣብ ሓደ ፍቕሪ ተኾስኪስና ዝመጻና ኢና። ዕድመን ጥዕናን ሃቦ ንወዲ ትኹል። እንቋዕ ከኣ ኣብዚ ኣብቅዖ እብል ንዓኹም። ብፍላይ ዓራጋውያን ከኣ ትበልኩ፣ ዋላ ሓንቲ መብዛሕትና ንሕና ስለ ዘለና ኣብ ሓደ ተኣሽሙ ዝዓበና። ስለዚ የመስግነኩም። ፍቕርን ሰላምን ስኒትን ንኹላህና፣ ንዓና ዝኸውን ዓመትን ብሩህ ዓመት ይግበረልና። ኣነ ሽመይ ፍጹም ተኽለኣብ ወዲ ስነ ጥበብ ነጥፍ ማለት እዩ። ስለዚ ናይ ወዲ ትኹል ተኾይኑ፣ ብጣዕሚ ወዲ ትኹል ማለት ሓደ መስትያት ናይ ህዝቢ ኤሪትራ እዩ። ኣቦታትና ሽም መራሕ ጧፍ ኣብርህ ይብሉ። ሽሙ ከኣ ይበርህ። ወዲ ትኹል። ሕጂ ኣጋጣሚ ኮሮና ብሓንሳእ ንሰቲ ነርና። ማለት ኮፍ ኢልና ኣብቲ ገዝኡ። ኮሮና ዕጹው ስለ ዝነበረ፣ ኣነ ከምዚ ከምዚ ኮይኑ ሓሚመ ብለኒ። ኣብዚ ሕክምና ትኸይድ ገለ በለ እንዳተባሃልና ከለና፣ ከም ድኸደ ከማን ኣይፈለጥኩን። ምስ ገለ ደሓር ከምዚ ኮይኑ፣ ሓሚሙስ ክመውት ድዩ? ወዲ ትኹል። ከመይ ዶ ኮይኑ ዝሞት? ኣንቱም ሰባት፣ ባዕለይ ዶ ኮበርታይ ሒዘ ሓሊፈ ክጸንሕ ኣብቲ እንዳ ሓርበኛ ኢለ ንነብሰይ ሓቲተያ። ትረዲኻ ኣለኻ? ከምዚ ኩነታት ኢለስ ህዝቢ ኤሪትራ ንዘለኣለም ይምረቕ። ወዲ ትኹል ኣድሒንዎ ማለት ንዓ ኣድሒነኒ ማለት እዩ። ስለዚ ወዲ ትኹል ከምዚ ከምዚ ኮይኑ ሲ ካልኣይ ግዜ ኣይ ብጣዕሚ ኣነ ሕጉስ እየ። ህዝቢ ኤሪትራ ዝገበሮ ኣብ ወዲ ትኹል ብትኽክል እቲ ናቱ መስትያት ዘርኢ እዩ። በዚ ኣጋጣሚ ህዝቢ ኤሪትራ ንዘለኣለም እምበር በርከ ንወዲ ትኹል ዝገበረሉስ ንዓይ ገብረለይ እዩ ማለት እዩ። ሓደ ንኹልና እዩ ገይርልና። ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ ተኣምር ክሰርሕ ኣነ እንኮ ሓደ ደቂ ሓደ ልቢ ዛ ኤሪትራዊት ኣደ ኣሰይ ወዲ ህዝቢ ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ኣይሓበኒ። ሃብተ ገረየሱስ ወዲ ሻውል ወዲ ትኹል ከይመተ ከሎ እዩ ብህዝቢ ኤሪትራ ተቐባልነቱ ዘረጋገጸ። ከይሞተ ከሎ ሙሉእ ህዝቢ ኤሪትራ ዝኾነ ሰብ ንሕና ከም ባህሊ መጠንሲ ሓዊ ዶ ሓዊ ኦፕሬተራት ተቐይርና በቃ። ስለዚ ከይሞተ ከሎ ሞቱ ዝረኣየ ብተቐባልነት ወይ ከዓ ቀባራዩ ዝረኣየ ሙሉእ ህዝቢ ኤሪትራ ከምዛ ኣነ ርእየ ኣይፈልጥን። ቆልዓ ሰበይቲ መን እሞ ዘይሓተሉ? ዝኾነ እቲ ኤሪትራ ዘሎሲ ወዲ ትኹል ዘይብል እሞ መን? ኣነ ብጣዕሚ ገሪሙ፣ ብጣዕሚ። ከምዚ እንድሕር ህዝቢ ከምዚ እንድሕር ዘፍቅረካን ዝፈትወካን ኮይኑሲ ጸዲቕካ ኢኻ ማለት እዩ። ወላ ሓንቲ። ገሊኡ እኮ ኣሎ ስሕብ ኣቢልካ ተእትዎ። ዋ። ከይሞተ እኮ እዩ ብህዝቢ ኤሪትራ ጸዲቑ እዚ። ከይሞተ ብህዝቢ ኤሪትራ ጸዲቑ። ኣነ ብጣዕሚ እዩ ዝገርመኒ። ንዓና ከምቲ ናቱ ግበረልና፣ በቃ። ንዓና ነዞም ስነ ጥበበኛታት ኢና ገለ ገለ ንብል ከምቲ ናቱ ግበረልና። ከምኡ ኸኣ ኣሎ። ብዝሓለፍካ እኮ እዩ ሰብ ዝሓተካ። ቆልዓ፣ ሰበይቲ፣ ቀሺ፣ ሚኒስተር፣ ዝለዓለ በዓል ስልጣን እኮ እዩ ዝሓተካ። መሳርሕቱ ስለ ዝኾናሲ፣ ሓዊዶ፣ ወዲ ትኹልከ፣ ወዲ ትኹልከ፣ ወዲ ትኹልከ እዩ። ብኸምኡ ኦፕሬተር ተቐይርና ንሕና ንብለካ ዘለና። ምስጋና ብጽሓዮ ኩሉ ኤርትራዊ። ስነ ጥበበኛ ወይን ተወልደ። ጭብጥ ሓርበኛ መርሃዊ። ብኣኻ ኮሪዐ ሓጎሰይ ፈሲሱ። ጸሎት ስድራ ቤተይ ሰናይኩም ሓዊሱ። ክብረት ይሃበለይ።